ምብጻሕካ ሸይጣ። ንሓፈሻዊ ንጥፈታት መደብ ክታበት ኣመልኪትና ምስ ሓላፊ ሃገራዊ መደብ ክታበት ኣብ ሚኒስትሪ ጥዕና ኣቶ ቴድሮስ ይሕደጎ ዘካየድናዮ ቃለ መሕትት ንሎሚ ናባኹም ነብሎ። ሰናይ ምክትታል። ኣቕራቢ ናይዚ መደብ ወኪል ኣገልግሎት ዜና ዞባ ማእከል ዳንኤል ወልዴ። ሰናይ ምክትታል። ብቐዳምነት ነዚ ዝተገበረ ዕድመን ንሳትኩም ኣብዚ መጺኹም ከኣ ብዛዕባ እዚ መደብ ክታበት ሕቶታት ክተቕርቡ ንምምጻኹም ምስጋና የቕርብ። ብኻልኣይ ደረጃ ከኣ እቲ ቤት ጽሕፈት ሃገራዊ መደብ ክታበት ኣብ ሚኒስትሪ ጥዕና ናቱ ቀንዲ ዕማማት ብሕጽር ዝበለ ንምጥቃስ፣ እቲ ቀዳማይ እቲ ብስሩዕ ዝወሃብ ክታበት ንትሕቲ 1 ዓመት ህጻናትን ከምኡውን ኣብ ናይ ወሊድ ዕድመ ዝርከባ ደቂ ኣንስትዮን ኣብ ሰሙን ክልተ ግዜ ኣብ ነፍሲ ወከፍ ትካል ጥዕና ብስሩዕ ይኸይድ ከም ዘሎ ንምክትታልን ምቁጽጻርን እዩ። ነዚ ብስሩዕ ንኽኸይድ ከኣ ነቲ ንኡ ዘድሊ ክታበትን ናውቲ ክታበትን ብዕድጊ ገዚኡ መጺኡ ኣብ ገሊኡ ከኣ ኣብተን ትካላት ጥዕና ከም ዝበጽሕ ምግባር። ብሓፈሽኡ ክታበት ኩሉ ግዜ ኣብ ነፍሲ ወከፍ ትካል ጥዕና ከም ዝህሉን ነፍሲ ወከፍ ተጠቃማይ ቆልዓን ኣደን ከኣ ኣብ ዝመጽኡሉ ግዜ እቲ ክታበት ወሲዶም ከም ዝኸዱ ምግባር እቲ ሓደ ዕማም እዩ ማለት እዩ። ካልኣይ ከኣ እቲ ሓፈሻዊ ፖሊሲ ኤንድ ጋይድላይንስ ናይ ክታበት መደብ ናይ ሃገር ደረጃ፣ ከምኡውን ነቶም ናይ ጥዕና ሰራሕተኛታት መምሃርን መሰልጠንን ዝኾኑ ጽሑፋት ምድላው፣ ንዝተፈላለየ ስራሓት ናይ ክታበት ኣብቲ ውሽጢ ሃገር ዝግበር ነቲ ዝወሃብ ዘሎ ኣገልግሎታት ከኣ ጸብጻብ መቕረቢ ዝኾኑ ጽሑፋት ይኹን ወይ ከኣ መምርሒታት ፎርምታት ከኣ ከም ዝዳሎን ኣዳሊና ከኣ ናብ ዞባታት ከም ዝዝርጋሕ ንገብር። ብተወሳኺ እቲ ሃገራዊ ወፍሪ ክታበት ከም መደብ ዝረኣኻዮ ኮይኑ፣ ነዚ ሃገራዊ ወፍሪ ክታበት ተሪኦ ሕማማት ብለበዳ መልክዕ ምእንቲ ከይረኣዩ ከም ተወሳኺ ናይቲ ስሩዕ መደብ ክታበት ምውድብን እንደገና ከም ዝካየድን ምግባር። ኣብዚ እዚ መደብ እዚ ክካየድ ከሎ ኣብ ነፍሲ ወከፍ 2 ወይ 3 ዓመት እኳ ዝግበር እንተኾነ ሰፊሕ ምድላዋትን ምቅርራባትን የድልዮ እዩ። ብዙሕ ዓቕሚ ሰብ ከኣ ኣብ ሓጺር ግዜ ምስታፍ የድልዮ እዩ። ከምኡውን ዘለካ ዓቕሚ ሰብ ናይ ሰብን ናይ ትራንስፖርትን ኣዋሂድካ ትሰርሓሉ እዩ። ብዙሓት ናይ ኮሚቴታት ተቐምካ እውን ትንቀሳቐሰሉ እዩ። ስለዚ ነዚ ስራሕ እዚ ይውድብ፣ እንደገና ከኣ መምርሒ ይህብ፣ እንደገና ከኣ ይከታተል ማለት እዩ፣ የተግብር። ካልእ እዚ ሓደሽቲ ክታበታት ንኣብነት ብለበዳ መልክዕ ዝረኣዩ ብክታበት ንከላኸሎም ሕማማት ክረኣዩ ይኽእሉ እዮም። እቲ ብለበዳ መልክዕ ክረአ ዝኽእል ካብ ሰብ ናብ ሰብ ካብ ቀሊሉ ዝመሓላለፍ ሕማማት ብክታበት ክንከላኸሎ እንተ ንኽእል ኮይንና፣ መጽናዕትታትን ምክትታልን እናተገብረ ናይ ጥዕና ጸገም ናይቲ ሕብረተሰብ ምዃኑ ምስ ተረጋገጸ፣ ቴክኒካሊ ንኡ ንምትግባር ወይ ንምትእትታው ሓደ ፕሮጀክት ንሕዝ ማለት እዩ። እዚ ፕሮጀክት እዚ ቴክኒካሊ ምስ መሰረቱ ኮይንና ነዳልዎ፣ ኣብ መጨረሻ ከኣ ናብቲ ዝምልከቶ ኣካል ንውሳኔ ነሕልፎ ማለት እዩ። እቲ ውሳኔ ምስ ተዋህቦ ከኣ እቲ ሓድሽ ክታበት ተኣታትዩ ናይ ጥዕና ጸገም ናይቲ ሕብረተሰብ ከም ዝእለ ይግበር። እቲ ሓድሽ ክታበት ከኣ ኣብ ስሩዕ መደብ ክታበት ይኣቱ ማለት እዩ። ሕራይ፣ ሸፈነ ክታበት ኣብዚ እዋን እዚ ኣብ ክንደይ ኩነታት ኣሎ? ብሓፈሻ ሸፈነ ክታበት ዳርጋ ኩሉ ግዜ ኣብ ኤርትራ ልዑል እዩ። ማለት እቶም ብስሩዕ ንህቦም ክታበት ንትሕቲ 1 ዓመት ጥራይ ዘይኮነ ኣብ ኤርትራ ስጋብ 2 ዓመት እዩ ዝኸይድ። ምክንያቱ እቲ ሓደስቲ ዘተኣታተናዮም ክታበት ዓመትን 6 ወርሕን ምስ ገበረ ቆልዓ እውን ክታበት ዝወስድ ስለ ዝኾነ ብስሩዕ ትሕቲ 1 ዓመት ጥራይ ዘይኮነስ ካብ ትሕቲ 2 ዓመት ብስሩዕ መደብ ክታበት ዝወስዱ እዮም ቆልዑት ኣብዚ ግዜ እዚ። እቲ ሸፈነ ክታበት ምስ ካልእ ሃገራት ክተወዳድሮ እንከለኻ እቲ ዓለማዊ ውድብ ጥዕና ዘምፅኦ መለክዒታት ናይ ኤርትራ ልዕሊ 98 ካብ ሚእቲ እዩ ዝበፅሕ። ብሓፈሽኡ ግን ነፍሲ ወከፍ ዓይነት ክታበት ንኣብነት ኣብ ኤርትራ 14 ዝተፈላለዩ ዓይነት ክታበታት ተኣልዮም ኮይኑ ነፍሲ ወከፍ ክታበት ከኣ ገሊኡ ሓንቲ ይወስድ፣ ገሊኡ ከኣ ሰለስተ ወይ ከኣ ኣርባዕተ ተኸታታሊ ስለ ዝወስድ ኩለን ዓይነት ክታበታት ኣማሊኡ ኣብ 9 ወርሒ ሙሉእ ክታበት ዝወስድ ቆልዓ ልዕሊ 95 ካብ ሚእቲ ይበጽሕ። ስለዚ እቲ ዓለማዊ ውድብ ጥዕና ዘሎ መለክዒታት ናይ ሃገር ኤርትራ ኩሉ ግዜ ምስ ኣማልእ ጥራይ ዘይኮነሲ ልዕሊ እቲ ዓለማዊ ውድብ ጥዕና ዝሓቶ መለክዒታት እውን ደይቢ እዩ ማለት እዩ። ስለዚ ስሩዕ መደብ ክታበት ናብ ኤርትራ ኩሉ ግዜ ልዑል እዩ። ልዑል ጥራይ ምዃኑ ዘይኮነስ ልዑል ከማን ቀጻልነት ዘለዎ እዩ ማለት እዩ። ምስቲ ሕዚ ዝኸይድ ጠቕላላ ብክታበት ዝተቖጸኩም ዕማማት ኣለዉ ዶ? እንተለዉ ከ እንታይ ይመስሉ? ብዓለም ደረጃ ሕማማት? እወ፣ ስጋብ ሕጂ ዳርጋ ብዙሓት ሕማማት ካብ ቁጽጽራት ውዒሎም እዮም። ንኣብነት ዕሸላት ማለት 1 ዓመት 1 ወርሒ ዘይበጽሑ ህጻናት ብቴታኑስ ዝበሃል ሕማም ቅጽበታዊ ዝኾነ ምጭብባጥ ናይ ጾላታት ኣምጺኡ ኣብ ሞት ዘብጽሕ ሕማም ነይሩ እዩ። እዚ ኣብ ኤርትራ የለን ሕጂ። እዚ ቀንዲ መበገሲ ኸኣ ኩለን ኣብ ናይ ወሊድ ዕድመ ዝርከባ ደቂ ኣንስትዮ ስሩዕ መደብ ክታበት ስለ ዝወስዳ፣ በቲ ሕማም ቆልዑ እቶም ዕሸላት ከኣ ክንከላኸሎም ክኢልና ማለት እዩ። ስለዚ ሕማም ቴታኑስ ኣብ ዕሸላት ዝረአ ዝነበረ ሕማም ጨሪሱ ኣብ ቁጽጽር ውዒሉ እዩ የለን ማለት እዩ። ካልኣይ ፖልዮ ኣዝዩ ኣሰንካሊ ዝኾነ፣ ምስንካል ጥራይ ዘይኮነ ነባሪ ስንክልና ዝፈጥር ሕማም ፖልዮ እውን ኣብ ኤርትራ ካብ ዝጠፍእ ልዕሊ 22 ዓመት ንላዕሊ ገይሩ እዩ። ስለዚ ኤርትራ ካብ ሕማም ፖልዮ ነጻ እያ ኣብዚ ግዜ እዚ። ከምኡ እንከለና ግን ዘዛምና ኣይኮነን። ኣብ ብዙሓት ሃገራት ከም ትርእዮ እንደገና እቲ ሕማም ይረአ ስለ ዘሎ፣ ጽቡቕ ዝኾነ ምክትታልን ሓለዋን፣ እቲ ናህና ዘሎ ሽፍን ክታበት ከኣ ልዑል ከም ዝኾን ኩሉ ግዜ ምግባር ከገድሰና እዩ ማለት እዩ። ሳልሳይ፣ እዚ ሕማም ንፍዮ። ሕማም ንፍዮ ኣዝዩ ተላባዒ እዩ። ካብ ሰብ ናብ ሰብ ንምስግጋር እውን ግዜ የድልን እዩ። ንሰብ ምሕማም ጥራይ ዘይኮነ፣ ነባሪ ዝኾነ ምጽማም ናይ ዓይኒ፣ ምጽማም ናይ እዝንን ዑረት ዓይንን ከምኡውን ነድሪ ናይ ሳምቡእ ኣምጺኡ ቅጽበታዊ ዝኾነ ሞት ከምጽእ ዝኽእል ሕማም እዩ ማለት እዩ። ስለዚ ሕማም ንፍዮ ኣብ ኤርትራ ሎሚ ከም ናይ ጥዕና ናይ ሕብረተሰብ ክግለጽ ኣይክእልን እዩ። ኣብ ቁጽጽር ውዒሉ እዩ። ከምኡ እንከለና ግን እዘን ኣብ ጎረባብትና ዘለዋ ሃገራት ከም በዓል ጅቡቲ፣ ሱዳን፣ ኢትዮጵያ፣ ምስቲ ዘለዎ ዘይርጉእ ፖለቲካዊ ኩነታት እቲ ስሩዕ ክታበት ስለ ዘይካየድ እቲ ሕማማት እንድሕር ተመሊሱ ቀጻሊ ለበዳ ይረአ እዩ። ስለዚ ክንዛነም የብልናን። እቲ ብዶባት ክኣቱ ዝኽእል ቫይረስ ይኹን ባክተርያ ንምክልኻሉ ጥቡቕ ዝኾነ ምክትታል ንገብር፣ ኣድላይ ዝበሃል ስጉምትታት ከኣ እናወሰድና እቲ ሸፈነ ክታበት ልዑል ኮይኑ ከም ዝቕጽል ንገብር። እንደገና ከኣ ኩሉ ዝተወልደ ቆልዓ ኣብ ግዜኡ ከም ዝኽተብ እናተገብረ እቲ ሕማም ጠጠው ከም ዝብል ጌርና ኣለና ማለት እዩ። እዞም ሕማማት ካልእ ተወሳኺ እዚ ካልእ እቶም ብክታበት ንከላኸሎም ሕማማት ኢልና ንጠቕሶም እውን ጨሪሶም ጠፊኦም ዋላ እንተይተባህሉ ኣብ ትሕቲ ቁጽጽርና ውዒሎም እዮም። ንኣብነት ነድሪ ሳምቡእ ዘምጽእ ባክተርያ ንሕጻናት ኣዝዩ ቀታሊ እዩ ነይሩ። ሎሚ ኣብ ቁጽጽር ክውዕል ኣሎ ማለት እዩ። ኩሉ ነድሪ ሳምቡእ ዘምጽእ ሕማማት ግን ጠጠው ኢሉ ማለት ኣይኮነን። ከምኡውን ውጽኣት ዘምጽእ ሮታ ቫይረስ ዝበሃል ቫይረስ 10 ግዜ ንቆልዑት ተደጋጋሚ ዘጥቅዕ፣ ቆልዑት ከኣ ንተደጋጋሚ ትካላት ጥዕና ክመጹ ዝገብር ዝነበረ ቫይረስ ሕጂ ዳርጋ ኣብ ቁጽጽር ውዒሉ ክበሃል ይከኣል። 40 ካብ ሚእቲ ናይቶም ውጽኣት ሓይሚ ናብ ትካላት ጥዕና ዝመላለሱ ዝነበሩ ህጻናት ሎሚ የለውን ክበሃል ይከኣል እዩ። ሕጂ መጽናዕቲ ጌርና እኳ እንተዘየረጋገጽናዮ፣ በቲ ስሩዕ ዝኾነ ጸብጻባት ከም ንዕዘቦ ውጽኣት ጎዲሉ እዩ ዘሎ ማለት እዩ። ጠንቂ ናይ ውጽኣት ብዙሓት ነገራት ክኾኑ ይኽእሉ እዮም። ጉድለት ናይ ጽሬት ክኾን ይኽእል እዩ፣ ካልእ ባክተርያ እውን ክኾን ይኽእል እዩ። እቲ ብሮታ ቫይረስ ዝመጽእ ተደጋጋሚ ንሕጻናት ዘጥቅዕ ዝነበረ ውጽኣት ዘምጽእ ቫይረስ ግን 40 ካብ ሚእቲ ናይቶም ንቆልዑት ሕሚሞም ናብ ትካላት ጥዕና ዘመላልሶም ዝነበረ፣ እዚ ዳርጋ ጎዲሉ ኣሎ። ኣብ ቁጽጽር ኣውዒልና ክንብሎ ክኢልና ማለት እዩ። ካልእ እውን ተመሳሳሊ ከምኡ እቶም ብክታበት መልክዕ ክንከላኸሎም ኢልና ክታበት ኣተኣቲና ክንቆጻጸሮም ዝሓሰብናዮም ሕማማትሲ ካብ ቁጽጽርና ወጻኢ ኣይኮኑን ዘለዉ ሎሚ። ኣብ ቁጽጽር ኣእቲናዮም እቲ ናይ ጥዕና ጸገም ናይቲ ሕብረተሰብ ከኣ ከም ዘይኮኑ ተገይሩ ዘሎ። እዚ ብምንታይ ክንርድኦ ንኽእል? ምጣኔ ሞት ናይቶም ህጻናት፣ ንኣብነት ኣብ 1990 ካብቶም 1000 ብህይወቶም ዝውለዱ ዝነበሩ ቆልዑት 153 ይሞቱና ነይሮም እዮም። ሕጂ ኣብ 2020 ዝተገብረ መጽናዕቲ ግን ካብቶም 1000 ብህይወቶም ዝውለዱ ትሕቲ 5 ዓመት ዝዕድሚኦም ቆልዑት 39 ጥራይ ይሞቱና ኣለዉ። ካብቶም 1000 ብህይወቶም ዝውለዱ ቆልዑት ትሕቲ 1 ዓመት ከኣ 97 ዝነበረ ናብ 30 ወሪዱ ኣሎ ማለት እዩ። እዚ ሕጂ እቲ ብቐረባ ንሕጻናት ዘጥቅዕ ዝነበረ ሕማማት እሞ ከኣ ብክታበት ክንከላኸሎ ነበርና ጠጠው ስለ ዝበሉን ስለ ዝተቖጻጸርና እዩ። እሱ ጥራይ ክኾን ኣይክእልን እዩ፣ ግን ካልእ ተወሳኺ ስራሓት እውን በቲ ምስ ጥዕና ዝስራሕ ኣሎ። ምቁጽጻር ናይ ሕማም HIV ኤድስ ኣሎ፣ ምቁጽጻር ናይ ዓሶ ኣሎ፣ ካልእ ምቁጽጻር እውን ጉድለት ጽሬት ዝመጹ ሕማማት እውን ኣሎ እዩ። ሕጂ ድምር ናይዚ ኩሉ እቲ ምጣኔ ሞት ናይ ህጻናት ታሕቲ ኣውሪድዎ ኣሎ። እኳ እቲ ናይ ክታበት ኣገልግሎት እንተኾነ ማለት እዩ። ነዞም ሕማማት ዳግማይ ንኻልኣይ ትገብርዎ ክታበት እንታይ ይመስል? እዞም ሕማማት፣ እዞም ክታበት ጥዕና ዝዓመት ብነጋር ንኸይዳ እዩ። ከይደርሱ እንታይ እንታይ ትገብሩ? ናይ ፅቡቕ ሕማም እዩ። ክታበት ናይ ብሓቂ ሙሉእ ዓመት ጥራይ ዘይኮነስ ቀፃሊ ኩሉ ግዜ ክስርሓሉ ዘለካ ስራሕ እዩ። ሓንሳብ እንተ ደኣ ሓደ ዓመት ተዛኒኻ ወይ ክልተ ዓመት ተዛኒኻ ተቋፂርካዮም ዝነበሩ ሕማማት እንደገና ክምለሱ ተኽእሎታት ኣሎ እዩ። ስለዚ ንሕና እንታይ ኢና ንገብር? ብፍላይ ከኣ ኣብዚ ሕጂ ዘለናዮ ግዜ ኣብዞም ጎረባብትና ዘለዋ ሃገራት እቲ ሕማማት ገና ኣይጠፍአን። ጠፊኡ እናተባህለ ከማን ዝዛረበሉ ዝነበሩ ሕማማት ሕጂ ከም ጥሬታት ይረአ ኣሎ። ሕጂ ኣብ ኤርትራ ልዕሊ 22 ዝኾና ንኡሳን ዞባታት ምስ ሱዳን ዝዳወባ፣ ምስ ኢትዮጵያ ዝዳወባ፣ ምስ ጅቡቲ ዝዳወባ ኣለዋና። እዚ ምስግጋር ናይቲ ህዝቢ ከኣ ካብ ሓንቲ ሃገር ናብታ ሓንቲ ሃገር ከኣ ኣሎ። ምስ መጓሰ ክተኣስር ይኽእል እዩ፣ ምስ ንግዲ ክተኣስር ይኽእል እዩ፣ ንኻልእ ስራሓት እውን ምንቅስቓስ ክህሉ ይኽእል እዩ። እቲ ሕማም፣ እቲ ቫይረስ ይኹን እቲ ባክተርያ ምስቲ ሰብ ይሰጋገር። እዚ ከየጋጥም ብፍላይ እዘን ምስ ኢትዮጵያ፣ ምስ ሱዳን፣ ጅቡቲ ዘለዋ 22 ንኡሳን ዞባታት ቀጻሊ ዝኾነ ምክትታል ንገብር፣ ስሩዕ ዝኾነ ከኣ ከምዚ ብደረጃ ሃገር ዝተወደበ ክታበት ኣገልግሎት ንህብ ኢና ማለት እዩ። ስለዚ እዚ ዓይነት ስራሓት ይስራሕ እዩ። ብስሩዕ ኣብ ዓመት ኣርባዕተ ግዜ ነቲ ዝረሓቐ ከባቢታት፣ ገሊኡ በግማል፣ ገሊኡ ብእግሪ፣ ገሊአን ከኣ ጥዑያት መካይን ብክራይ መልክዕ ረኺብና ነቲ ስራሓት እቲ ክታበት ከም ዝካየድ፣ ተወሳኺ ክታበት ከኣ ከም ዝወሃቡ ንገብር እሞ ስግረዶም ናይቲ ቫይረስ ወይ ናይቲ ባክተርያ ናብ ሃገርና ከም ዘይኣቱ ንገብር ኣለና። እዚ ስራሕ እዚ ከኣ ቀጻሊ ክኸውን ኣለዎ ማለት እዩ። እቲ ሕማም እንትን ድማ ናብ ኤርትራ ከይኣቱ ጥራይ ዘይኮነ፣ ኩሉ ነፍሲ ወከፍ ዝተወልደ ቆልዓ ልክዕ ህዝቢ ኤርትራ ከም ባህሊ ወሲድዎ ዘሎ፣ በቲ ወፂኡ ዘሎ ስሩዕ መደብ ክታበት ከኣ ክታበት ከም ዝወስድ ክግበር ክኽእል ኣለዎ ዝብል ኣነ። ሕራይ፣ ኣብ ዝሓለፈ ዓመት ቀዳማይ ብዝተኻየደ ወፍሪ ክታበት ምሽብሻብ ማህፀን ሮዛ ተኻይዱ ነይሩ። ከመይ ግምገም? እዚ ሃገር ሲ ክሳብ ክንደይ ተዋፅኦ ነይሩ? ከመይ ግምገም ይሓሻ? እቲ ኣብ ሕዳር 2022 ሃገራዊ ወፍሪ ክታበት መንሽሮ ክሳድ ማህፀን ዝከላኸል ኣካይድና ነርና ኢና። እቲ ክሊ ዕድመ ካብ 9 ስጋብ 14 ዓመት ዕድመ ኣዋልድ እዩ ተዋሂቡ። ማለት 15 ዓመት ዝበፅሓ። ከም ዕላማ መጀመርታ ክንብገስ ዘለና እቲ ሸፈነ ክታበት ልዕሊ 95 ክኸውን ትፅቢት ነይሩና። እቲ ሕጂ ተመዝጊቡ ዘሎ ሸፈነ ክታበት ግን 93 ካብ 100 ኣቢሉ እዩ ዝኸውን። ስለዚ እዚ ሸፈነ እዚ እውን ብዙሕ ሕማቕ ኣይኮነን። ማለት 95 ካብ 100 ሸፈነ ክንሕዝ ኢልና እኳ ተበገስና፣ 93 ካብ 100 ናይተን ክኸትበን ዝግብኣና ኣዋልድ ክታበት ምሃብና እውን ጽቡቕ እዩ። እዚ ምስተን ናይ ካልኦት ሃገራት ኣመዛዚንና ክንሪኦ እንከለና እዩ ማለት እዩ። ስለዚ ነዚ ስራሕ እዚ ንምስራሕ ወይ ከዓ ንምትግባር ብዙሕ ዓቕሚ ሰብ እዩ ተዋፊሩ። ብደረጃ ሃገርን ዞባን ከም ተቖጻጸርቲ ሱፐርቫይዘርስ ተባሂሎም ዝተመደቡ ልዕሊ 234 ነይሮም። ከምኡ ኣገልግሎት ክታበት ዝህቡ ከተብቲ ኣባላት ናይ መንግስቲ ጥዕና ኣባላት እውን 1457 ነይሮም። ከምኡ ናይ ምምሕዳር ሰራሕተኛታት ብፍላይ ከዓ ኣብቲ ናይ ንኡስ ዞባ ዝሰርሑ 544 ኣብቲ ስራሕ ተሳቲፎም። ካብ ሚኒስትሪ ትምህርቲ እውን ልዕሊ 647 ዳይሬክተራትን መምህራንን ኣብቲ ስራሕ ተሳቲፎም። እዚ መብዛሕትአን እተን ክታበት ዝወስዳ ዝነበራ ደቂ ኣንስትዮ ኣዋልድ ኣብ ኣብያተ ትምህርቲ ስለ ዝኾና፣ ኣብያተ ትምህርቲ ኩለን ብፍላይ ከዓ 9 ስጋብ 14 ዓመት ዝዕድመአን ኣዋልድ ኣብኡ ስለ ዝርከባ ናይ ምክታብ ነቑጣ ተጠቒምና ኣለና ማለት እዩ። ካብቲ ኮሚኒቲ ከዓ ልዕሊ 1449 ምስተን ናይ ክታበት ጋንታታት እናተንቀሳቐሱ ከም ተሓጋገዝቲ ሰሪሖም እዮም ማለት እዩ። በዚ መጠን ዝረኣዩ ዳርጋ ልዕሊ 225,000 ዝኾና ደቂ ኣንስትዮ ኣብ ክሊ ዕድመ 9 ስጋብ 14 ኣዋልድ ተኸቲበን እየን ማለት እዩ። 80 ካብዚአን ኣብ ኣብያተ ትምህርቲ ረኺብና እየን። እተን 20 ካብ 100 ከዓ ካብ ትምህርቲ ወፃኢ እየን። እዚ ካብ ዞባ ናብ ዞባ ይፈላለ እዩ። ንኣብነት ኣብ ዞባ ማእከል 99 ካብ 100 ናይተን ኣብዚ ክሊ ዕድመ ዘለዋ ኣብ ቤት ትምህርቲ ረኺበን፣ 1 ካብ 100 ጥራይ ካብ ትምህርቲ ወፃኢ። ብኡ መጠን ከዓ ኣብ ቤት ትምህርቲ ዝተረኽባ ሚኒስትሪ ትምህርቲ ብግቡእ መዝጊቦም ተቖጻጺሮም ኣስማተን ሒዞም ስለ ዝጸንሑ ዳርጋ ከይተኸትበት ዝተርፍ ጓል የላን ማለት እዩ። ካብ ትምህርቲ ወጻኢ ግን ጸገም እዩ። ኣብ ካልእ ዞባታት ግን ክትሪኦ ከለኻ ንኣብነት ኣብ በዓል ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ዳርጋ 70 ካብ 100 ናይተን ነቲ ክታበት ክኽተባ ኢልና ዝተጸበናየን ካብ ትምህርቲ ወጻኢ ጸኒዐን ንምብጻሕ ከዓ ብዙሕ ጻዕርን ስራሕን ኣካይድና ኢና። ብዝተኻእለ መጠን ግን ናይቶም ናይ ቅድመ ግንባር ሰራሕተኛታት ንሕና ኣባላት ሕክምና ማለት እዩ ዘርኣይዎ ኮሚትመንትን ተወፋይነትን ነቲ ስራሕ ክሰርሕዎ ክኢሎም እዮም። ንወጻኢ ክትሪኦም ከለኻ ከምቲ ንሕና ትጽቢት ዝነበረና ንሓንቲ ጓል ንምኽታብ 11 ናቕፋ ወጻኢ ክንገብር እቲ መደብ ነይሩ። ዋላ ምስ መሻርክቲ ተሰማማዕናዮ። ብሃገር ደረጃ ግን ክንደይ ኢና ወጻኢ ጌርና? 15 ናቕፋ ንሓንቲ ጓል ንኽንክትብ ወፃኢ ጌርና ማለት እዩ። እዚ ናይ ነዳዲ ይኹን ትራንስፖርት እቲ ዋጋ ወሲኽዎ ክኸውን ይኽእል ማለት እዩ። ካብዘን ዘሎ ክትሪኦ ከለኻ ግን ንኣብነት እተን ዝተሓተ ወፃኢ ዝገበራ ንሰባን ዞባ ደቡብ እየን። ንሓንቲ ጓል ንምክታብ 11 ናቕፋ ወፃኢ ገይረን። እቲ ዝለዓለ ወፃኢ ዝገበረ ከዓ ሰሜናውን ደቡባውን ቀይሕ ባሕሪ እዩ። ናይ ሰሜናዊ ቀይሕ ባሕሪ 22 ንሓንቲ ጓል፣ ደቡባዊ ቀይሕ ባሕሪ ከዓ 40 ናቕፋ ንሓንቲ ጓል ወፃኢ ተገይሩ። እዚ ምስቲ ናይ ክታበት ጋንታታት ካብ ቦታ ናብ ቦታ ዝንቀሳቐስኦ ከይከተባ ክልተ መዓልቲ ኣብ ጉዕዞ ክሕልፋ እየን፣ ዋጋ ግን ይኽፈሉ እዮም ማለት እዩ። ኣብ ካልእ ግን መዓልቲ ከይሕለፋ እቲ ናይ ክታበት ኣገልግሎት ስለ ዝህቦ እቲ ዋጋታት ካብዞም ዞባ ዝተፈላለየ እዩ ማለት እዩ። ግን ብዙሕ እውን ማለት ክኸውን ኣይትሕሰብን ማለት እዩ። ስለዚ ብሓፈሻ ግን እቲ ቀዳማይ ዙርያ ሃገራዊ ወፍሪ ክታበት ንመርሽዮ ክሳድ ማህፀን ዝከላኸል ኣዝዩ ዕዉት ነይሩ ክበሃል ይከኣል። እንታይ ይኸውን እቲ ምኽንያት? እቲ ሕጂ እንታይ እቲ ምኽንያት? እቲ ትጽቢት ነበረ ልዕሊ 95 ሚእታዊት ክኸውን እዩ እቲ ትጽቢት። ክስተኸ ግን ክሳብ 18 ሚእታዊት እዩ መጺኡ። እዋ፣ ሕጂ እንታይ ይኸውን እቲ ምኽንያት? እንታይ ጸገማት ተፈጢሩ? እዋ፣ እቲ ምኽንያት ብፍላይ ኣብ ገለ ዞባታት ምጥርጣር ነይሩ እዩ። ንሕና እውን ቅድሚ ሕጂ፣ ቅድሚ እቲ መደብ፣ ኣብ ግዜ መደብ ክንወፅእ ከለና ይኹን ስራሕ ክንገብር ከለና ጥርጣሬታት ነይሩ እዩ። ሕጂ እዚ ክሊ ዕድመ ካብ 9 ስጋብ 14 ዓመት ኣዋልድ፣ ንምንታይ ኣዋልድ ጥራይ ዝብል ሕቶ ክልዕል ይኽእል እዩ። ንምንታይ ከኣ ገና ኣብ ናይ ወሊድ ዕድመ ዘይበጽሓ ደቂ ኣንስትዮ እዚ ክታበት ዝወሃብ ኣሎ? ኣብ ካልእ ሃገራት እውን ከም ትርኢታት ከምኡ ተራእዩ። ንሕና ግን ብዙሕ ጎስጓስ ጌርና፣ ልዕልና ሓበሬታ ኣመሓላሊፍና ኢና። እዚ ገለ ጥርጣሬታት ነይርወን ገለ ብሄራትና ማለት እዩ። ሕጂ ወላ እቲ ምምሕዳር ንኡስ ዞባ ጥራይ ዘይኮነሲ፣ ምምሕዳር ንኡስ ዞባ ወላ ይኹን እምበር፣ ኣብ ገለ ዓድታትሲ ክኽተባ ዝግበአን ዝነበራ ኣዋልድ ከይተኸትባ ዝተረፋ ኣለዋ እየን። ብርግጽ ከም ዝገበርናዮ ምክትታል ምጽንናዕን ምስኡ ተኣሳሲሮም ካልእ ቤላ ቤለው ዘየድሊ ሓበሬታት ኣብ ውሽጢ ዝነዝሑ ሰባት ክነዝሑ ዝነበሩ፣ እዚ እውን ገለ ዕንቅፋት ገይሩ ክኸውን ይኽእል እዩ። ኣነ ዝብል እንታይ እዩ፣ ካልእ እውን ትጽቢት ነይሩና እዩ። ግን ጽቡቕ ኢና፣ እቲ 93 ካብ ሚእቲ ሲ፣ ብፍላይ ከኣ መብዛሕትአን እተን ኣብ ክሊ ዕድመ 9 ስጋብ 14 ዓመት ዝዕድሚአን ኣብ ምብራቓውን ምዕራባውን ቆላታት ናይ ኤርትራ ዝርከባ፣ ኣብ ፋሕ ዝበለ ከባቢታት ስለ ዝርከባ፣ እቲ ሓበሬታ እውን ብቐረባ ክበጽሐን ስለ ዘይክእል፣ ከይተኸትባ ክተርፋ ከም ዝኽእላ ትጽቢት ነይሩና እዩ። ካልእ ኩሎም እቶም ምምሕዳር ከባቢታት ዝበሃሉ፣ እቶም ቀንዲ ነተን ዓድታት ዝቆጻጸሩ፣ ነፍሲ ወከፍ ስድራ ቤት እውን ዝፈልጡ፣ ናቶም ናይ ኩሎም ንጡፍ ተሳትፎ እውን ነይሩ ክትብል ትኽእል ኢና። ገለ ጽቡቕ ተዋሲኦም ንኹለን ክቕርብዎም ክኢሎም መዝጊቦም ዝጸንሑ ኣለዉ። ገለ ከኣ እቲ ሓበሬታ ከየመሓላልፉ ዝተረፉ እውን ኣለዉ እዮም። እዚ እንታይ ማለት እየ? ኣብቲ ቀዳማይ ዙርያ ዝተረፋና ዝጠፍኣና፣ ሕጂ እዚ ካልኣይ ዙርያ ከም ዝርከባ ከም ንገብር፣ እቲ ሸፈነ ክታበት ከኣ ካብቲ ናይ ቀዳማይ ዙርያ ዝበለጸ ከም ዝኸውን ርግጸኛ እየ ማለት እዩ። ተሳትፎ ኣንቱም ሻዳ ተመሻኸት ከመይ ይመስል? ወይ ዝሓለፈ ሕጂ ምድላው ካብ ካልኣይ ዙርያ ከመይ ኣሎ? እቲ ምድላው ከመይ ይመስል ኣሎ? እዚ ካልኣይ ዙርያ ከ? እዋ፣ እቲ ቀንዲ ንዓና ከዕውተና ዝኸኣለ መገዲ ኣብ ነፍሲ ወከፍ ንኡስ ዞባ ሓደ ሓይሊ ዕማም ምቋም እዩ። እቲ ሓይሊ ዕማም ብመሓደሪ ናይ ንኡስ ዞባ እዩ ዝምእከል። ምእካል ጥራይ ዘይኮነ፣ እተን ኣገደስቲ ዝበሃላ ኣካላት ናይቲ መንግስቲ ኣብ ርእሲ ንኡስ ዞባ ዘለዋ እውን ኣብታ ሓይሊ ዕማም እዮም ዘለዋ። ካልእ እቶም ሲቪል ሶሳይቲ ኦርጋናይዜሽንስ ዝበሃሉ ኣብ ውሽጢ ህዝቢ ኮይኖም ዝሰርሑ ከም በዓል ሃማደኤ፣ ሃማማተኤ፣ ከምኡውን ህግደፍ፣ ካልእ ትካላት ናይ መንግስቲ እውን ኣብታ ኮሚቴ ኣለዉ ማለት እዩ። ስለዚ ንኡስ ዞባ ሓንቲ ሓይሊ ዕማም ክትቆመላ እንከለኻ ዋንነት ናይቲ ስራሕ ሒዛ ኣላ ማለት እዩ። ነቲ ዞባ፣ ንኡስ ዞባ ከኣ ምምሕዳር ከባቢታት ይኹን፣ ኣቀማምጣ ናይ ዓድታት ይኹን፣ ባህሊ ናይቲ ከባቢ ይኹን፣ ምንቅስቃስ ናይቲ ከባቢ፣ ቁጠባዊ ኩነታት ናይቲ ኩሉ ስለ ዝፈልጥዎ፣ ኣበየናይ ከባቢ ክንደይ ዝኣክል ሰብ ኣሎ፣ ብኸመይ ከኣ ንኡ ክበጽሕዎ ክብሉሲ፣ እቲ መደብ ስራሕ ባዕላቶም ሓንጺጾም ስለ ዘውጽዎ፣ እቲ መደብ ዕዉት እዩ ነይሩ። እቲ ተሳትፎ ናይ ኩሉ ሰብሲ ነይርዎ እዩ። ባዕሉ ከኣ እቲ መንግስቲ እውን ናይ ነዳዲ ድጎማ ገይሩ፣ ናይ ትራንስፖርት ሓገዝ እውን ገይሩልና እዩ። ጸገም ናይ መጓዓዝያ ነይሩ ኢልካ ክትዛረበሉ ኣይትኽእልን ኢኻ። ኩሉ 100 ካብ 100 እኳ እንተዘይኮነ፣ እቲ ንዓና ከስርሐና ዝኽእል ነገርሲ ብምሉእ ተቖሪቡ እዩ፣ ሰሪሑ ክበሃል ይከኣል። ብዓብዩ ከኣ እቲ ዝበዝሕ ክፋል ናይቲ ህዝብና፣ ብፍላይ ነቲ ስሩዕ መደብ ዘጠራጥር ኣይኮነን። ነዚ ሕጂ ዘውጸናዮ ሓድሽ መደብ፣ ንክሊ ዕድመ 9 ስጋብ 14 ዓመት ዝዕድሚአን ኣዋልድ፣ መንሽሮ ስጋብ ክንደይ ንደቂ ኣንስትዮ ይቐትል ከም ዘሎ፣ ሳይለንት ኪለር፣ ምኽንያቱ ምስ ስርዓተ መፍረ ናይ ደቂ ኣንስትዮ ዝተኣሳሰር፣ ጓል ኣንስተይቲ ከኣ ምስ ባህልና ተኣሳሲሩ ዘለዋ ጸገም ቀልጢፋ ስለይትገልጽ ብዙሓት ደቂ ኣንስትዮ ጸገመን ከይተፈልጠ ይሞታ ስለ ዘለዋ ዝተረድኦ ሰብ ብዙሕ እዩ ዘሎ። ሕጂ ነዚ ሕማም እዚ ክንቆጻጸር ክታበት ምትእትታውና ብዙሕ ሕጉስ ኣሎ። ክንደይ ከኣ ሃሪፎም እዮም ማለት እዩ። ስለዚ እዚ እቲ ጥለት ናይቲ ክታበት ኣብቲ ሕብረተሰብ ብምስራጹ ነቲ ናትና ስራሕ ሓጋዚ ኮይንዎ እዩ። እዚ ዝያዳ ጽቡቕ ክንሰርሕ ከኣ ገይሩና እዩ ማለት እዩ። ማለት እዩ፣ ብሞት ከመይ ዝኸዳ እዩ ዙርያ ከ ይመስል? ሕጂ እታ ኣብዚኣ ከመሓላልፋ ደልየ ዘለኹ ቀንዲ መልእኽቲ፣ እዚ ካልኣይ ዙርያ ሃገራዊ ወፍሪ ክታበት መንሽሮ ክሳድ ማህፀን ዝከላኸል ብኸመይ እዩ ተታሒዙ ዘሎ? እንታይ ኢና ጌርና ዘለና? ኣብ ነፍሲ ወከፍ ዞባ ዝርከባ ንኡሳን ዞባታት፣ ኣብ ነፍሲ ወከፍ ንኡስ ዞባ እቲ ቅድሚ ሕጂ ቆይሙ ዝነበረ ሓይሊ ዕማም ኣኼባ ንገብር ኣለና ማለት እዩ። እንታይ ማለት እዩ? ኣብ ነፍሲ ወከፍ ንኡስ ዞባ ናይቲ ቅድሚ ሕጂ ዝሰርሓቶ ስራሕ ውፅኢት ጸብጻባ ተቕርብ፣ ንሕና ከኣ ዘለና ሓበሬታ ንህብ ማለት እዩ። ገምጋም ናይ ዝሓለፈ ዙርያ ይግበር። ንሳ ምስ ተወደአት ከኣ ኣብኡ ከለና ከኣ ነዛ ካልኣይቲ ዙርያ ብኸመይ ኢና ንሕዛ፣ ብኸመይ ኢና ንሰርሓ፣ ናይቲ ዝሓለፈ ዙርያ ናቱ ጽቡቕ ጎድንታት ኩሉ ተዓቂቡ፣ ዝነበረና ሕጽረታትን ጉድለታትን ከኣ ተኣሪሙ ተፈዊሱ፣ ሕጂ ንኻልኣይ ዙርያ ዝበለጸ ስራሕ ክንሰርሕ መደብ እናወጸ ይኸይድ ኣሎ። ድሮ ናይ ዞባ ጋሽ ባርካን ደቡባውን ቀይሕ ባሕሪ ወዲእና ኣለና። ናይ ሰሜናዊ ባሕሪ ከኣ ኣብ መጸኢ ሰሙን ክግበር እዩ ማለት እዩ። ሕጂ እተታሕዘ ከኣ እዛ ወርሒ 5 ብዙሕ ስራሕ ዘለዋ ወርሒ እያ። ምዕጻው ቤት ትምህርትታት ኣሎ፣ መርመራ ዝግበረሉ ግዜ ኣሎ፣ ብባዕሉ ከኣ በዓል ናጽነት ኣሎ። ሕጂ ደቡባውን ሰሜናውን ቀይሕ ባሕሪ ምስ ጋሽ ባርካ ሰለስቲኤን ሓዊስካ እቲ ካልኣይ ዙርያ ሃገራዊ ወፍሪ ክታበት መንሽሮ ክሳድ ማህፀን ዝከላኸል ካብ 8 ስጋብ 12 ግንቦት እዩ ክግበር። ሰለስቲኤን ዞባታት ካብ ዕለት 8 ስጋብ ዕለት 12 ሰኑይ ጀሚሩ ዓርቢ ዝውድእ ናይ 5 መዓልቲ ናይ ክታበት መደብ ክግበር እዩ። ምኽንያቱ እቶም ተምሃሮ ዕለት 15 ገጾም መርመራ ክጅምሩ ስለ ዝኾኑ፣ ድሕሪ መርመራ ከኣ እቲ ቤት ትምህርትታት ከኣ ክዕጾ ስለ ዝኾነ፣ እታ ሕጂ ዘላትና ዕድል ናይዘን ሰለስተ ዞባታት ሰሜናውን ደቡባውን ቀይሕ ባሕሪ ጋሽ ባርካን ሓዊስካ ከም ቀዳማይ ገጽ ተባሂሉ ካብ ዕለት 8 ስጋብ ዕለት 12 ወርሒ 5 ብሃገር ደረጃ ክግበር እዩ ማለት እዩ። እቲ ካልኣይ ከኣ ናይ ዓንሰባን ዞባ ደቡብን ማእከልን ከኣ ናጽነት ምስ ሓለፈ ዕለት 29 ግንቦት ስጋብ ዕለት 2 ሰነ፣ ካብ ሰኑይ ስጋብ ዓርቢ ዘሎ ግዜ እቲ ወፍሪ ክግበር እዩ ማለት እዩ። እዚኣተን ኣብያተ ትምህርቲ ቀስ ኢለን ስለ ዝዓጽዋ ዳሕራይ ግዜ ጌርናየን። እዚኣተን ከኣ ንሓሙስ ስለ ዝኾነ ቤት ትምህርትታት ቀዲሞም ስለ ዝዓጽዉ ቀዲምና ክንገብረን መደብ ተታሒዙ ኣሎ ማለት እዩ። ካልእ ግን ኣብዚኣ ክጠቕሳ ዝደሊ እንታይ እያ፣ እዚ ካልኣይ ወፍሪ ክታበት መንሽሮ ክሳድ ማህፀን ዝከላኸል ነተን ኣብ 2022 ቀዳማይ ክታበት ዝወሰዳ ሕጂ ኩለን ኣብ መዝገብ ሰፊረን ስለ ዘለዋ ናይ ክታበት ካርድ ከኣ ተዋሂበን ስለ ዘሎ ካልኣይ ክታበት ክወስዳ እየን። ሓንቲ ክታበት ወሲድካ ድሕሪ ጠጠው ኢልካ ኣይሰርሕን እዩ። ናይ ግድን ካልኣይቲ ክታበት ክወስዳ ኣለወን። ክልቲኤን ክታበት እንተ ደኣ ወሲደን ከኣ ዕድመአን ሙሉእ ካብቲ ሕማምቲ ነጻ ይኾና ማለት እዩ። እዚ ሂዩማን ፓፒሎማ ቫይረስ ዝበሃል 91 ካብ ሚእቲ ናይ መንሽሮ ክሳድ ማህፀን ዘምጽእ ሕማም ንሱ ስለ ዝኾነ፣ እዘን ክልተ ክታበት እንተ ደኣ ወሲደን ካብዚ ሕማም እዚ ነጻ ኮይነን ኣብ ናይ ወሊድ ዕድመ ምስ መጻ ከኣ በዚ ሕማም እዚ ከይተሳቐያ ክነብራ እየን። ንዐን ጥራይ ዘይኮነ ነተን ናተን መጻምድቲ ከማን ካብቲ ሕማም ነጻ ከም ዝኸውን ዝገብር እዩ ማለት እዩ። ስለዚ ኩለን ኣብቲ ቀዳማይ ዙርያ ዝወሰዳ ሓንቲ ክታበት ሕጂ ኣብ ወርሒ 5 ካልኣይቲ ዙርያ ናይ ግድን ክወስዳ ኣለወን፣ ናይ ክታበት ካርደን ከኣ ሒዘን ክመጻ ኣለወን። ካልእ ብተወሳኺ ግን ከምቲ ኣቐዲመ ክጠቕሶ ዝጸናሕኩ፣ ገሊአን ዕድለን ዝሰረ ኣሎ። 9 ዓመት ስጋብ 14 ዓመት ዝገበራ ዝነበራ ግን ኣብቲ ቀዳማይ ወፍሪ ክታበት ዘይወሰዳ ዝተረፋ ኣለዋ። ነዚአን ካልኣይ ዕድል ክንህበን ኢና ሕጂ። እንታይ ማለት እዩ? ኣብ ክሊ ዕድመ 9 ስጋብ 14 ዓመት ዘለዋ እሞ ቀዳመይቲ ክታበት ከይወሰዳ ብዝተፈላለየ ምኽንያታት ዝሓለፈን ወይ እታ ናይ ክታበት ጋንታ ዘይበጽሓተን ወይ ካልእ ጌጋ መረዳእታ ዝሓዛ ወይ ከኣ ካልእ ጸገማት ዝነበረን እታ ክታበት ዝሓለፈተን ሕጂ ኣብዛ ወርሒ 5 እታ ክታበት ከም ዝጅምራ ክግበራ እየን ማለት እዩ። ቀዳመይቲ ክታበት ምስ ወሰዳ ከኣ ኣብቲ ካልኣይቲ ክታበት ኣብቲ ከባቢአን ዝርከብ ትካል ጥዕና ድሕሪ 6 ወርሒ መጺአን ክታበት ከም ዝወስዳ ወይ ከኣ ኣብቲ ኣብያተ ትምህርቲ ብኣውትሪች መልክዕ በተን ትካላት ጥዕና እናኸድካ ከም ዝኽተባ ክግበራ እየን። መብዛሕትአን ግን እተን ክታበት ዘይወሰዳ ዘለዋ ካብ ትምህርቲ ወጻኢ ዘለዋ ስለ ዝኾና፣ ኣብተን ዓድታት ወይ ከኣ ብኣውትሪች መልክዕ 6 ወርሒ ምስ መልኣ ካልኣይቲ ክታበት ከም ዝወስዳ ክግበር። ስለዚ ክልተ ዕላማ ኣለዎ። እቲ ቀዳማይ ዙርያ ኣብ ወርሒ ሕዳር ሓንቲ ክታበት ዝወሰዳ፣ ሕጂ ካልኣይቲ ክታበት ክወስዳ እየን። ኣብቲ ቀዳማይ ዙርያ ክታበት ክወስዳ ዝግበአን ብዝተፈላለየ ምኽንያታት ከዓ ዘኮራ ወይ ከዓ ዕድለን ዝሓለፈን ከዓ ካልኣይ ዕድል ክወሃበን እዩ ማለት እዩ። ከምዚ እዩ ክስራሕ ተታሒዙ ዘሎ። ጽቡቕ ኣቶ ቴድሮስ፣ ሕራይ፣ እታ መዛዘሚ ክበሃል ኣለዋ ወይ ዝርሳዕ እንተሎ ዕድል ክህበካ ትመረጽለካ። ኣብቲ ክበሃል ኣለዎ ዝብሎ ሓፈሻዊ ኣብቲ ዝተዛረብኩ ከዓ ጠቂሰዮ ክኸውን ክእል እየ፣ ግን ዳግማይ ንምጥቃሱ፣ ነፍሲ ወከፍ ኣብቲ ቀዳማይ ዙርያ ክታበት ዝወሰደት ጓል ኣብ ረጂስተር ስፍርቲ እያ፣ ናይ ክታበት ካርዳ ከዓ ተዋሂብዋ እዩ ማለት እዩ። ስለዚ ኩለን እተን ኣብቲ ቀዳማይ ዙርያ ቀዳማይ ክታበት ዝወሰዳ ናብቲ ናይ ክታበት ነቑጣ ክመጻ እንከለዋ ወይ ናብቲ ቤት ትምህርተን ክመጻ እንከለዋ ኣብቲ ናይ ክታበት መዓልቲ እታ ናይ ክታበት ካርድ ዝተዋህበተን ሒዘን ክመጻ ከም ዘለወን ስድራ ቤት ከዓ ከዘኻኽርወንን መተባብዕወን ከም ዘለዎ በዚ ኣጋጣሚ ክሕብር ይኽእል። ካልእ እቲ ቅድሚ ሕጂ ብዝተፈላለየ መልክዕ ብጌጋ መረዳእታ ይኹን ወይ ብምጥርጣር ይኹን ወይ ዘይድሊ ሓበሬታታት ኣብ ውሽጢ እቲ ሕብረተሰብ ዝነዝሑ ሰባት ዝተደናገራ ክታበት ዘይወሰዳ ዘለዋ እዚ ዕድል እዚ ክጥቀማለን በዚ ኣጋጣሚ ክሕብር ክእል እየ። ካልኣይ ዕድል ተዋሂበን ኣሎ። ነዚ ካልኣይ ዕድል ከኣ ተጠቒመን ናተን ናይ መጻኢ ህይወት ውሑስ ከም ዝገብራ፣ ካብዚ ሕማም ከም ንእስ ከም ዝኾና ክገብራ ዕድል ክጥቀማሉ ከም ዘለዎም በዚ ኣጋጣሚ ክሕብር እደሊ። ካልእ ግን ብሓፈሽኡ ብፍላይ ከኣ ነቶም ኣብ ታሕቲ ጽፍሒ ዝርከቡ ኣካላት ናይ መንግስቲ ናይ ምዘባ ኣመሓደርቲ ሓዊስካ ናይ ህግደፍ፣ ሃማደኤ፣ ሃማመተኤ፣ ከምኡውን ናይ ሃይማኖት መራሕቲ፣ ዓበይቲ ዓዲ፣ ምምሕዳር ከባቢታት፣ እዚኣቶም እዮም እተን ቀንዲ ሓያላት መሓውር ናይቲ መንግስቲ ዝበሃሉ። ነቲ ቦታ ዝፈልጥዎ፣ ነቲ ስራሕ ዘንቀሳቕስዎ፣ ንኡ ከኣ ክዕወቱ ዝኽእሉ ስለ ዝኾኑ፣ በዚ ኣጋጣሚ እቲ ቅድሚ ሕጂ ትገብሩናልኩም ናይ ዓቕሚ ሰብ ይኹን ናይ ንብረት ጸጋታት ሕጂ እውን ከይበቐቕኩም ክትሕግዙና በዚ ኣጋጣሚ ዝለበዋ ይፈቱ ማለት እዩ። ሕራይ ኣቶ ቴድሮስ፣ ነዚ ዝሃብካና ሓበሬታ ብልቢ የመስግን። የቐንየልና።